ሰላም ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ዕለታዊ ዜና ስፖርት እንሆ። ፖርቱጋላዊ ኔልሰን ሰሜዶ ናብ እንግሊዛዊት ክለብ ወልቭስ ብዕሊ ተጸንቢሩ ኣሎ። ፖርቱጋላውያን ተጻወቲ ካብ ምጥርናፍ ድሕር ዘይትብል ዘላ እንግሊዛዊት ክለብ ወልቭስ ንፖርቱጋላዊ ተኸላኸላይ ባርሴሎና ኔልሰን ሰሜዶ ብዕሊ ከም ዘፈረመቶ ኣፍሊጣ። ኔልሰን ሰሜዶ ድማ መበል 10 ፖርቱጋላዊ ተጻዋታይ ወልቭስ ክኸውን ክኢሉ ኣሎ። 2017 ካብ ቤንፊካ ናብ ባርሴሎና ተጸንበረ ሰሜዶ ማልያ ባርሴሎና ወዲዩ 124 ግጥማት ከካይድ እንከሎ ክልተ ጽዋኣት ላሊጋ፣ ክልተ ጽዋኣት ኮፓ ዴል ሬይ ድማ ምስ ጋንታ ብምዃን ኣልዒሉ እዩ። ካብዚ ብተወሳኺ ወዲ 24 ዓመት ሰሜዶ ማልያ ሃገራዊት ጋንታ ፖርቱጋል ወዲዩ እውን 13 ግጥማት ኣካይዱ እዩ። ሰሜዶ ኣብዚ ክረምቲ ሳልሳይ ፈራሚ ወልቭስ ክኸውን በቒዑ ኣሎ። እታ ጋንታ ኣቐዲማ ንፋቢዮ ሲልቫ ካብ ፖርቶ፣ ንሆይበር ድማ ካብ ሊቨርፑል ምፍራማ ዝዝከር እዩ። ካብዚ ብተወሳኺ እታ ንወልቭስ ድሆርቲ ናብ ቶተንሃም፣ ንዲያጎ ጆታ ድማ ናብ ሊቨርፑል ከም ዘፋነወቶም ዝፍለጥ እዩ። እዚ ፖርቱጋላዊ ቅድሚ ናብ ወልቭስ ምስግጋሩ ብወግዒ ምሕባሩ ድማ ናብ ኣባላት ባርሴሎና ናይ ስንብት ደብዳቤ ሰዲድሎም ኣሎ። ንሱ ኣብ መግለጺኡ ነዛ ማልያ ወድየ ክጻወት ዕድል ዝሃብኩምኒ ኣባላት ባርሴሎና ብጣዕሚ እየ ዘመስግነኩም። ከም ሰብን ከም ተጻዋታይን ንኽዓቢ ዝገበርኩምለይ ኣበርክቶ ድማ ብቐሊሉ ዝግመት ኣይኮነን። እዘን ኣብ ካምፕ ኖ ዘሕለፍክወን 3 ዓመታት ዘይርስዓ እዋናት እየን ንዓይ። ካብ ዝመጽእ ክሳብ ሎሚ ዝሓገዙኒ ተጻወትቲ፣ ኣባላትን ደገፍትን ስታፍን ባርሴሎና ብጣዕሚ እየ ዘመስግን ክብል ድማ ሰሜዶ ደብዳቤኡ ልኢኹ። ወልቭስ ንሰሜዶ ናብ ሞሊኒክስ ንኸተምጽኦ 35 ሚልዮን ኤሮ ወጻኢታት ከም ዝገበረት እዩ ዝግለጽ። ባርሴሎና ኣብ ግጥም ሻምፒዮንስ ሊግ ብባየር ሙኒክ 8 ብ2 ኣብ ዝተረትዓትሉ ኣጋጣሚ ሰሜዶ ሓደ ካብቶም ትሑት ብቕዓት ዘንጸባረቑ ተጻወትቲ ምንባሩ ዝዝከር እዩ። ካብ ዜናታት ባርሴሎና ከይወጻእና እታ ጋንታ ንእንግሊዛዊ ተኸላኸላይ ክለብ ኖርዊች ኣሮንስ ንምፍራም ምስ ተጻዋታይ ውልቃዊ ስምምዓት ከም ዝኣሰረት ተሓቢሩ። ኖርዊች ዝሓለፈ ሰሙን ብባርሴሎና ንዝቐረበላ መጠነ ገንዘብ ነጺጋቶ እኳ እንተነበረት፣ እታ ስጳኛዊት ክለብ ግን ዛጊት ካብቲ መስርሕ ኣየዝለቐትን ዘላ። ኣሰልጣኒ ባርሴሎና ሮናልድ ኮማን ሓደ ካብ ኣድነቕቲ ኣሮንስ ምዃኑ እዩ ዝሕበረሉ። ኖርዊች ካብ ሽያጥ ኣሮንስ 30 ሚልዮን ፓውንድ ከም ትጽበ እዩ ዝሕበር። ይኹን እምበር ባርሴሎና ትሕቲ እቲ ብኖርዊች ዝተሓተተ መጠነ ገንዘብ ኣቕሪባ ምህላዋ ነቲ መስርሕ ቀልጢፉ ከይዛዘም ዕንቅፋት ኮይንዎም ከም ዘሎ እውን ተሓቢሩ። ግብጻዊ ኣካፋሊ ክለብ ኣርሰናል መሓመድ ኤልነኒ ቅድሚ መስኮት ምስግጋር ተጻወትቲ ምዕጻው ካብታ ጋንታ ክሰናበት ከም ዝኽእል ተሓቢሩ። ኣርሰናል ኣብ ማእከል ሜዳ ዕድላት ክፈጥሩ ዝኽእሉ ተጻወትቲ ኣብ ትሃድነሉ ዘላ እዋን ከም ሉካስ ቶሬራን መሓመድ ኤልነኒን ዝኣመሰሉ ተጻወትቲ ካብታ ጋንታ ክተሰናብቶም ከም ትደሊ እዩ ምስታ ጋንታ ቅርበት ዘለዎም ወገናት ዝሕብሩ። ድሮ እውን ሉካስ ቶሬራ ናብ ኣትሌቲኮ ማድሪድ ንኽጽንበር ኣብ ድርኩኺት ከም ዘሎ እዩ ዝንገረሉ። ዝሓለፈ ዓመተ ስፖርት ናብ ቱርኪ ተጓዒዙ ምስ ክለብ ቤሺክታስ ብልቓሕ ኣብ ምጽዋት ዝጸንሐ ኤልነኒ ናይ ልቓሕ ውዕሉ ዛዚሙ ኣብ ኣርሰናል እዩ ዝርከብ። ኤልነኒ ኣብ መኽፈቲ ግጥማት ፕሪምየር ሊግ ኣርሰናል ናብ ክራቨን ኮቴጅ ተጓዒዛ ንፉልሃም 3-0 ኣብ ዝተረትዓተሉ ግጥም ኣብ ጎድኒ ጫካ ተሰሊፉ ደሓን ዝኾነ ምንቅስቓስ ከም ዘካየደ ዝፍለጥ እዩ። ይኹን እምበር ኣሰልጣኒ እታ ጋንታ ኣርቴታ ንኣከፋፋሊ ቶማስ ፓርቴይ፣ ሑሳም ዓዋርን ናብታ ጋንታ ንምምጻእ ኣብ ጽቡቕ ስራሕ ተሸሚሙ ኣብ ዘሎ ግዜ ኤልነኒ ነዞም ተጻወትቲ ቦታ ንምግዳፍ ካብታ ጋንታ ምልቃቑ ከም ዘይተርፎ እዩ ዝሕበረሉ። ንኩነታት ኤልነኒ ብቐረባ ትከታተሎ ዘለዋ ቱርካውያን ክለባት ትራብዞንስፖርን ጋላታሳራይን ድማ ነዚ ወዲ 28 ዓመት ግብጻዊ ንምፍራም ተገዳስነት የሕዲረን ዘለዋ ጋንታታት ቱርኪ እየን። ድሮ እውን ወኪል ኤልነኒ ምስዘን ክለባት ንምዝራብ ናብ ቱርኪ በሪሩ ከም ዘሎ እዩ እታ መርበብ ሓበሬታ ወሲኻ ገሊጻ። ኣብ 2016 ኣብ ግዜ ኣርሰን ቬንገር ካብ ስዊዘርላንዳዊት ክለብ ባዝል ናብ ኣርሰናል ተሰጋገረ ኤልነኒ ማልያ ጋነርስ ወድዩ 91 ግጥማት ምክያዱ ይፍለጥ። ሰሜን ለንደናዊት ክለብ ቶተንሃም ንክሮኤሽያዊ ተኸላኸላይ ኢንተር ሚላን ስክሪነር ንምፍራም ምስ ክለቡ ኢንተር ዘተ ጀሚራ ኣላ። ኢጣልያዊ ናይ መስኮት ምስግጋር ክኢላ ፋብሪዚዮ ሮማኖ ቶተንሃም ነቲ መስርሕ ትመርሖ ከም ዘላ እውን ኣረጋጊጹ ኣሎ። ይኹን እምበር ኢንተር ሚላን ካብ ሽያጥ ሚላን ስክሪነር 55 ሚልዮን ትሓትት ምህላዋ ኣቦ መንበር ቶተንሃም ዳንኤል ሌቪ ክንድዚ ዝኣክል መጠነ ገንዘብ ብቐሊሉ ከውጽእ ዘለዎ ተኽእሎ ዝተሓተ እዩ። ቶተንሃም ምስ ጆዜ ሞሪኖ ዘይተቃደወን ዝሓለፈ ክረምቲ 65 ሚልዮን ከፊላ ካብ ሊዮን ዘፈረመቶ ታንጓይ ንዶምበሌ ድማ ከም ቅያር ስክሪነር ንኢንተር ሚላን ከተቕርበላ ከም እትኽእል ኣብ መስርሕ ምስግጋር ቶተንሃም ዓሚቕ ኣፍልጦ ዘለዎም ወገናት ይሕብሩ። ኣብ ምዝዛም ናይ ዝሓለፈ ዓመተ ስፖርት ንሆላንዳዊ ያን ቬርቶንገን ናብ ቤንፊካ ዘፋነወ ሞሪኖ ኣብ መስመር ምክልኻል ንቶቢ ኣልደርዌይድ፣ ዴቪንሶን ሳንቸዝ፣ ኤሪክ ዳየርን ኩዋን ፎይዝን ሒዙ እዩ ዝርከብ። ስክሪነር ድማ ኣብ ድሕሪት መስመር ምክልኻል ቶተንሃም ተወሳኺ ሓገዝ ንምብርካት ብሞሪኖ ጠመተ ተገይሩሉ ዘሎ ተኸላኸላይ ምዃኑ እዩ ዝሕበረሉ። ማንቸስተር ዩናይትድ ንኣሌክስ ቴለስ ንምፍራም ኣብ ጫፍ በጺሓ ከም ዘላ ተሓቢሩ። ብሸነኽ ጸጋም መስመር ምክልኻላ ንዘሎ ሃጓፍ ንምሽፋን ኣብ ዕዳጋ ተዋፊራ ዝጸንሐት ማንቸስተር ዩናይትድ ንብራዚላዊ ተኸላኸላይ ፖርቶ ኣሌክስ ቴለስ ንምፍራም ተቓሪባ ከም ዘላ ተገሊጹ። ድሮውን ኣሌክስ ቴለስ ሰሙናዊ 70,000 መሃያ እናተኸፍሎ ንቐጸልቲ 5 ዓመታት ኣብ ኦልድ ትራፎርድ ንኽጻወት ምስታ ማንቸስተራዊት ጋንታ ኣፈናዊ ስምምዕ ከም ዘካየደ ተሓቢሩ ኣሎ። ይኹን እምበር ኣብ ፖርቶ ዘጽንሖ ናይ ሓደ ዓመት ውዕል ጥራይ ዝተርፎ ዘሎ ቴለስ ብክለብ ፖርቶ 36 ሚልዮን ተለጢፉሉ ብምህላው ዋጋ ናይ ተጻዋታይ እቲ መስርሕ ቀልጢፉ ንኸይዛዘም ክዕንቅጾ ከም ዝኽእል ኣብቲ መስርሕ ቅርበት ዘለዎም ወገናት ይሕብሩ ኣለዉ። ማንቸስተር ዩናይትድ ጉዳይ ኣሌክስ ቴለስ እንተ ደኣ ዘይሰሊጥዋ ንኣርጀንቲናዊ ተኸላኸላይ ኣያክስ ኒኮላስ ታግላፊኮ ከም ኣማራጺ ጌራ ሒዛቶ ከም ዘላ እውን ተሓቢሩ። ኣብ ኣያክስ ናይ 2 ዓመታት ውዕል ጥራይ ተሪፎ ዘሎ ታግላፊኮ ብክለቡ ኣያክስ 25 ሚልዮን ተተሚኑ ዘሎ ተጻዋታይ እዩ። ጀርመናዊ ተኸላኸላይ ክለብ ቸልሲ ኣንቶኒዮ ሩዲገር ካብታ ጋንታ ክፋኖ ኣብ ድርኩኺት ከም ዘሎ ተሓቢሩ። ዝሓለፈ ዓመተ ስፖርት 54 ሸቶታት ንዘዝረቐ መስመር ምክልኻሉ ንምዕባስ ክሰርሕ ዝጸንሐ ኣሰልጣኒ እንግሊዛዊት ክለብ ቸልሲ ፍራንክ ላምፓርድ ንጀርመናዊ ኣንቶኒዮ ሩዲገር ካብ መሳርዕ እታ ጋንታ ኣልይዎ ብምህላው ተጻዋታይ ክሳብ 5 ጥቅምቲ ኣብ ዘሎ ግዜ ካብታ ጋንታ ክሰናበት ከም ዝኽእል ዴይሊ ሜይል ሓቢራ። ኣብ 2017 ብኣስታት 27 ሚልዮን ፓውንድ ካብ ሮማ ናብ ቸልሲ ዝተጸንበረ ሩዲገር ማልያ ቸልሲ ወዲዩ 115 ግጥማት ኣካይዱ እዩ። ኣብ ምምጻእ ቲሞ ቨርነር፣ ካይ ሃቨርትዝን ናብ ቸልሲ ልዑል ኣበርክቶ ከም ዝነበሮ ዝንገረሉ ሩዲገር ብራዚላዊ ቲያጎ ሲልቫ ናብታ ምዕራብ ለንደናዊት ጋንታ ፈሪሙ ብምህላው ካብታ ጋንታ ክወጽእ ኣብ ጫፍ ከም ዘሎ ተሓቢሩ። ኣብ ስታንፎርድ ብሪጅ ናይ 2 ዓመታት ውዕል ዘለዎ ሩዲገር ብክለባት ፒኤስጂን ናፖሊን ይህደን ብምህላው ድማ ኣብ ዝሓጸረ ግዜ ካብ ቸልሲ ክፋኖ ምዃኑ ምስታ ጋንታ ቅርበት ዘለዎም ወገናት ይሕብሩ። ማሕበር ኩዕሶ እግሪ ኤውሮጳ ብሉጽ ተጻዋታይን ናይ ዝሓለፈ ዓመተ ስፖርት ንምሕራይ ሰለስተ ተጻወትቲ ብሕጹይነት ኣቕሪቡ ኣሎ። ማሕበር ኩዕሶ እግሪ ኤውሮጳ ማለት ዩኤፋ ዓመታዊ ብሉጽ ብቕዓት ኣንጸባሪቑ ንዝበሎ ተጻዋታይ ሽልማት ይዕድል እዩ። ከም መቐጸልታ ናይዚ ድማ እቲ ማሕበር ነዚ ሽልማት ይበቕዑ እዮም ዝበሎም ናይ መወዳእታ ሰለስተ ሕጹያት ብዕሊ ኣፍሊጡ ኣሎ። በዚ መሰረት ድማ ዝሓለፈ ዓመተ ስፖርት ክለቦም ባየር ሙኒክ ጽዋእ ሻምፒዮንስ ሊግ ክትዓትር ልዑል ኣበርክቶ ዝነበሮም ሮበርት ሌዋንዶቭስኪን ማኑኤል ኖየርን ካብ ቡንደስሊጋ ነዚ ክብሪ ንምዕታር ክሕጸዩ እንከለዉ፣ ኣከፋፋሊ ማንቸስተር ሲቲ ኬቪን ደብሩይነ ድማ ንፕሪምየር ሊግ ወኪሉ ነዚ ሽልማት ንምዕታር በቲ ማሕበር ምስ ናይ መወዳእታ ሕጹያት ቀሪቡ ዘሎ ተጻዋታይ እዩ። ሮበርት ሌዋንዶቭስኪ ዝሓለፈ ዓመተ ስፖርት ኣብ 47 ግጥማት 55 ሸቶታት ምምዝጋቡ ዝዝከር እዩ። ወዲ ጋንትኡ ሓላው ልዳት ኖየር ድማ ኣብ ሽዱሽተ ግጥማት ሻምፒዮንስ ሊግ ሸቶ ከይተመዝገቦ ልዳቱ ሓልዩ ምውጽኡ ዝፍለጥ እዩ። ኣከፋፋሊ ማንቸስተር ሲቲ ዴብሮይነ ድማ ዝሓለፈ ዓመት 10 ሸቶታት ከመዝግብ እንከሎ፣ 20 ንሸቶ ዝኾና ኳዕሳሱ ድማ ንደቂ ጋንትኡ ብምቕራብ ብቴሪ ኦንሪ ተታሒዙ ዝነበረ ክብረ ወሰን ምምዕርራዩ ዝፍለጥ እዩ። ንዝሓለፉ 10 ዓመታት ብተጻወትቲ ላሊጋ ተባሒቱ ዝጸንሐ እዚ ሽልማት ድማ ሎም ዓመት ናብ ቡንደስሊጋ ወይ ድማ ፕሪምየር ሊግ ክኣቱ ምዃኑ ተረጋጊጹ ኣሎ። ካብዚ ብተወሳኺ ንዝሓለፈ ሓደ ዕቁድ ንኩዕሶ እግሪ ዓለምና ብሒቶሞ ዝጸንሑ ክርስቲያኖ ሮናልዶን ሊዮኔል ሜሲን ድሕሪ 10 ዓመት ንፈለማ ግዜ ካብ ዝርዝር ኣስማት ሕጹያት ወጻኢ ኮይኖም ኣለዉ። ተኸላኸላይ ሊቨርፑል ቪርጊል ቫን ዳይክ ዝሓለፈ ዓመት ነዚ ሽልማት ተዓዊትሉ ምንባሩ ይፍለጥ። ንኣሰልጠንቲ ኣብ ዝወሃብ ሽልማት ድማ ኣሰልጣኒ ባየር ሙኒክ ሃንስ ፌሊክስ፣ ኣሰልጣኒ ሊቨርፑል ዮርገን ክሎፕ፣ ኣሰልጣኒ ሌፕሺግ ኔግሊስማ ድማ ናይ መወዳእታ ሰለስተ ሕጹያት ኣሰልጠንቲ ኮይኖም ተረቂሖም ኣለዉ። እዚ ሽልማት ዝመጽእ 1 ጥቅምቲ ኣብ ሃገረ ስዊዘርላንድ ክዕደል ምዃኑ እቲ ማሕበር ወሲኹ ገሊጹ። ባየር ሙኒክ ንእንግሊዛዊ ናይ ክንፊ ኣጥቃዒ ቸልሲ ሁድሰን ኦዶይ ከተፈርሞ መደብ ኣውጺኣ ትሰርሕ ከም ዘላ ተገሊጹ። ብመሰረት ጋዜጣ ቴሌግራፍ ድማ ባየር ሙኒክ ንኦዶይ ብልቓሕ ንሓደ ዓመት ምስኣ ንምጽዋት ልኡኻታ ናብ ለንደን ክትሰድድ ኣብ ምድላዋት ከም ዘላ ተገሊጹ። ወዲ 19 ዓመት ሁድሰን ኦዶይ ካብ ማህረምቲ ካብ ዝምለስ ንደሓር ናይ ምስላፍ ዕድል ብኣሰልጣኒ እታ ጋንታ ላምፓርድ ይንፈጎ ብምህላው ኣብ ስታንፎርድ ብሪጅ ሕጉስ ከም ዘየለዩ ዝሕበር። ዝሓለፈ ዓመት ንሕቶ ባየር ሙኒክ ነጺጉ ኣብ ቸልሲ ንተወሰኽቲ 2 ዓመታት ክጻወት ውዕል ዝኣሰረ ኦዶይ፣ እታ ጋንታ ኣብቲ ዝተጻወተሉ ቦታ ንሓኪም ዚያችን ካይ ሃቨርትዝን ኣፈሪማ ብምህላዋ ናብ ዝሓሸ ናይ ምስላፍ ዕድል ክረኽበላ ናብ ዝኽእል ጋንታ ክጽንበር ከም ዝደሊ ምስ ተጻዋታይ ቅርበት ዘለዎም ወገናት ይሕብሩ። ማንቸስተር ዩናይትድ መሸጢ ዋጋ ስሞሊን ቀኒሳቶ ከም ዘላ ተገሊጹ። ዝሓለፈ ዓመት ምስ ሮማ ብልቓሕ ኣብ ምጽዋት ዝጸንሐ ስሞሊን ናይ ልቓሕ ውዕሉ ዛዚሙ ናብ ማንቸስተር ዩናይትድ ተመሊሱ ከም ዘሎ ዝፍለጥ እዩ። ተጻወትቲ ንምፍራም ገንዘብ ኣብ ምጥርቓም ዘላ ማንቸስተር ዩናይትድ ድማ ኣቐዲማ መሸጢ ዋጋ ስሞሊን 25 ሚልዮን ምዃኑ እኳ ሓቢራ እንተነበረት፣ ድላይቱ ግን ሮማ ነቲ ብማንቸስተር ዩናይትድ ዝሕተት ዘሎ መጠነ ገንዘብ ከተማልእ ብዘይምኽኣላ ዩናይትድ ከይፈተወት ዋጋ ስሞሊን ናብ 18 ሚልዮን ኣውሪዳቶ ኣላ። ደጊም ንዩናይትድ ወኪሉ ናይ ምጽዋት ድሌት ከም ዘይብሉ ዝንገረሉ ክሪስ ስሞሊንግ ኣብታ ኢጣልያዊት ክለብ ክጸንሕ ከም ዝደሊ ምስ ተጻዋታይ ቅርበት ዘለዎም ወገናት ይሕብሩ። ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ንሎሚ ዝበልናዮ ዜናታት ስፖርት ኣብዚ ይፍጸም። ስለ ምክትታልኩም ነመስግን።